መጺው ኩሊት ክህወ ኢሉ መጺው ወዲ 44 ዓመት 45 ዓመት ፈልተከድ ማስ ከመይ ይርክብኩም ፋሚሊ ግን አይ ፈልጦኒ ሓቲተን ዳሓንዲ ክንማማ ገሌላ ሓቲተን ኤሌክትሪክ መብራህቲ ቆሪጾምለይ ይብላንሞ ኣነ ኸ ዳሓን ሃብነቲ ወረቐቲ ለወሲደ ንዓ ኸፊለለን ኪዳሓን ገዛኢልዮ ይዕርዮምለን ማለት እዩ ብድሕሪኡ ግን እንታይ ድኸፍላላ ናይ መብራህቲ ወረቐት ምሳይ ኣቐሚጣ ወርሒ ንዓ ወስዳ ኣነ ኸፍለለን ናበናይ ከይድ ነይሩ ትዕዳ ማለት እዩ ዳሕራይ ሓደ ግዜ መፅአን ክሓታ መፅአን ነይረን ሃይል መብራህቲ ኣይመፃናን ኣሎ ወረቐት ኢሎም ሓትሞ ዳሓን ናይ መፃኩምን እዩ ንሱ ኣብ ዱባይ ኩሉ ነገር ወዲኡ ኣነ ካብ ፓኪስታን ንሓፍቱ ከምፃሉ ንሱ ከዓ ንዓይ ኩሊት ክህበኒ ንሽተ ከብደ እግረይ ከምዚ ካሎ ወፅያ ነታ ካሎ ከይተፈለጠና ሓቂቃያ ባዝ ጀመረት ኢንፌክሽን ገይሩ ኣብዚ ተቆሪፃ ማለት እዩ ኣብዚ መጀመርያ ተቆሪፃ ዳሕራይቲ ስድራ ቤተይ ኩሎም የለውን ኣብዚ እቶም ቀረባ ኣሕዋተይ ዋላ ቦይና ኣደይ ማለት እዩ እሶም ስለ ዘለዎ እየ ናብዚ መፅእ በዚኣ ኩነታት እዚኣ ከዓ ጃሕር 3 ዓመት ክኸይድ ከም ትኽእል ነጊሮም ሕጂ ሓንቲ ፃዕዳ ኩሊት ሓንቲ ፀላም ኩሊት እየ ማለት እዩ ኣብ ሂወትካ ክልተ መዓልቲ ኣይትዘክርን እብለን ነይሩ ቦይ እዚአን ከዓኒ ትማልን ፅባሕን እየን ትማል ሓሊፍካ ኢኻ ፅባሕ ግን ኣብ ኢድ ፈጣሪ እዩ ሰላም ኩራት ተኸታተልቲ ኤርትራ ሚድያ ኔትወርክ ከመይ ቀኒኹም ኣብ ዘለኹሞ ሰላምን ጥዕናን እንዳተመነና ንሎሚ ዕዱም ጋሻና ኣምፂናልኩም ዘለና ምስ ገዲም ስፖርታዊ ኣቶ ኤፍሬም መንግስትኣብ እዩ ኣቶ ኤፍሬም መንግስትኣብ ኣብ 91 ኣብ መንጎ ፀወታ ብዘጋጠሙ ካብ ፀወታ ድሕሪ ምእላዩ ከመሰልጣኒ ብድሕሪ እውን ብምሉእ ናይ ሂወት ኣብ እዋኑ ግዛእቲ ናፅነት ሕጂ ድማ ኣብ ስደት ሓፈሻዊ ተመክርኡ ካዕልለና ኣብ ስቱድዮና ተረኺቡሎ ኣቶ ኤፍሬም ዕድሜና ክቢርካ ኣብ ስቱድዮና ብምምፃእካ ነዚ ዕላል ነካይዶ ፈቃደኛ ብምዃንካ ብሽመይን ብሽም ተኸታተልቲ ኤርትራ ሚድያ ኔትወርክን የመስግነካ ይቐኒለይ ኣነ እውን ብክብሪ ዓዲምኩም ኣብዚ ከተዛርቡኒ ወይ ቃል ምሕት ትገብሩለይ ብምሕሳብኩም ይቐኒለይ የመስግነኩም ብዝሓለፈ ኣብ ጋዜጣ ሓዳስ ኤርትራ ንክልተ ክፋላት ዝቐፀለ ብዛዕባ ታሪክ ሂወትካ ዝገልፅ ፅሑፋት ኣብ ጋዜጣ ሓዳስ ኤርትራ ወፂቖኒ ካብኡ ብፍሉይ ዝመሰጠኒ ኣብ 991 ዘጋጠመ ኣብ መንጎ ፀወታ ብዘጋጠመካ ሓደጋ ኢኻ ካብ ፀወታ ተኣሊኸሞ ከመይ ነይሩ እቲ ህሞት ከመይ ነይሩ እቲ ኩነታት ኣስፊሕካ ክትገልፀልና ሃዋይ እዚ ኣጋጣሚ እዚ ኣብ 991 ቅድሚ ናፅነት ዕድሜ ቁርባ ዋርሕ 5-6 ወርሒ ዝተፈፀመ ፍፃሜ እዩ እሱ ድማ ምስ ጋንታ ዋልያ ዝተባሃለት ሓንቲ ጋንታ ነይራ እሳ በቲ ዝነበረ ስርዓት እትምወል ጋንታ ሓያል ጋንታ ኮይና ግን ብፖለቲካ ዝተዓብለለ ስለ ዝነበረ ብምሉኡ ኣንፃር ቀይሕ ባሕሪ እታ ዝፃወተላ ዝነበርኩ ጋንታ ምስኦም ዝነበረና ግጥም ቀይሕ ባሕሪ ክትበሃል ከላ ብሻዕብያ ትፍለጥ ጋንታ ስለ ዝነበረት ብኣኒኻ ክሰዓሩ ስለ ዘይደልዩ ኣዝዩ ሓያል ፀወታ ዝነበረሉ ግዜ ፀወታስ ፖለቲካዊ ዓይነት መልክዕ ዝሓዘ ግጥም እዩ ነይሩ ከምኡ እዩ ነይሩ ብሕልፊ ዋላ ብምሉእ ኩሉ ግዜ ብሓይሊ ክፃወቱ ወይ ብሓይሊ ክስዕሩ ደሊት እንተነበሩ ምሳና ዝነበሮም ሻዕብያ ኢሎም ስለ ድሓሱ ምሳና ዝነበሮም ምልኽ ኣዝዩ ሓያል እዩ ነይሩ በዚ ዝተበገሰ ከዓ ክሰዓሩ ኣይደልዩን ነይሮም ኣብዚ ግዜ እዚ እንዳተፃወትና ኣብ መንጎ ፀወታ ምስ ሓደ ተፃዋታይ ተጋጪና ብየማን ወገን እንዳተፃወትኩ ከለኹ ምስ ተጋጨና ንዑ ሃሪመዮ ምስ ወደቀ እዩ ናብ ማእኸል እንዳተመለስኩ ከለኹ ካብ ደገ ድመፀ ብድሕራይ መፂ ሃሪሙኒ ምስ ወደቅኩ ከዓ በቲ ጫማ ብሎን ጫማ ናይቲ
ብናቱ ገይሩ ኣብ ገጸ ረጊጹኒ ማንጋጋይ ተሰይሩ ነይሩ ማለት እዩ ኦፕሬሽን ገይረ ልዕሊ ሓደ ወርሕን ፈረቓን ኣብ ሆስፒታል ተዓቂበ ነይረ ማለት እዩ ኣብ እዋን ምግዛእቲ ስፖርታዊ ንጥፈታት ከመይ ትገልጾ ብድህኡ ዝነበረ ኣዝዩ በዳሂ ነይሩ ስለምንታይ ቅድሚ ፀወታ ኣብ ደለኻዮ ቦታ መፂኦም የፈራርሑኻ ብዕልፊሶም እቶም ብክፍለ ሰራዊት ተጠርኒፎም ዋልያ ዝበሃሉ ዝነበሩ መፂኦም የፈራርሑኻ እቶም ብምልኦም ሮንድ ዝበሃሉ ዝነበሩ ሽዑ ተሓለውቲ እሶም ናብ መንገዲ ተረኺቦም ከምኡ ፅባሕ ከም ዝተገርክን እንቀትለክን ኢና መሳርያ ርኢኻ ናብ ሜዳ እንዳኣተኻ ከምኡ መፈራርሒ ዓይነት ነይሩ ስለዚ ኣዝዩ በዳሂ ነይሩ ኣብ ሜዳ ግን ኣብቲ መፃወቲ ሜዳ ኣብኡ ኣትዮም ዋላ ሓንቲ ክገብሩና ስለ ዘይክእሉ ልብኻ መሊእኻ ከም ድሌትካ ክትሰዓርካ ኣይትደልን ኢኻ ሕጂ በዚ መጠን ኣብ ደገ ሓደ ግዜ ዝሰሩ ተፃወቱ ነይሮምና ንምፍርራሕ ቅድሚ ፀወታ ይኣስርዎም ስለዚ በዳሂ ነይሩ ኣዝዩ በዳሂ ካብኡ ካብ ነቲ ዝነበረ ብድሆ ብኸመይ ኣገባብ ትሰግርዎ ነይርኩም እቶም መራሕትና ኣብ ሓንጎል ሕይል ድበሉ እዮም ነይሮም ኣተሓሳስቦም ብሓደ ከም ነምሲ ወይ ከዓ ቀልጢፍና ገዛና ንክንኣቱ ሓደ ግዜ ኣብ ገዛኻ ደይኮነ ፍልይ ዝበለ ኣብ ካሊእ ቦታ ንክትሓድር ይመክሩኻ ድሮኻ ንሕና ብዙሓት ከምኡ ንገብር ነርና ኣብ ቤት መስተ ወይ ኣብ ዙረታ መንገዲ ሒዞም ዋላ ንዓይ ሮንድ ኢሎም መፅኦም ሓደ ግዜ ደኣሰሩኒ ምክንያት ኣይደልዮም ከምዚ ይፅናሓው ኢሎም ሕድሩኻ ከምኡ ዝተጋጠሞም ብዙሓት ኣለዉ ከማና ደኣመሰሉ ብዙሕ ምፍርራሕ ነይርዎ ሕጂ ካብኦም ንምህዳም ሓንሳብ ገዛ ዘይምሕዳር ነይሩ ካብኡ ዝተፈላለየ ኣገባባት ትጥቀሙ ነይርኩም ማለት እወ ሓደ ግዜ ሆቴል ተሓድር ሓደ ግዜ እንዳ ቤተሰብካ ተሓድር ሓደ ግዜ ከዓ ቀልጢፍካ ገዛኻ ኣቲኻ ከዓ ፀሎት ትገብር ማለት ንኸይረኽብዋ ምዝ ኩሉ ብድሆታት እቲ ናይ ሽዑ ዝነበረ መንእሰይ ኣብ ስፖርት ዝነበረ ፍቕሪ ወኒ ከመይ ትገልጾ ሽዑ ዝነበረ ምዝ ሕጂ ናይ ፕሪምየር ሊግ ናይ ዓዲ እንግሊዝ እንዳበሉ ዝከታተልዎ ንሪኦ ልክዕ ከምኡ ነይሩ ቅድሚ ፀወታ 2 ሰዓት 3 ሰዓት መፂት ህዝቢ ኣብ ብሽክለታ ንጎሆ ዝፀንሐ ድዩ ባስኬትቦል ዝፀንሐ ድዩ ዋላ ኣብ ካሊእ ንጥፈታት ዝፀንሐ ኣቐዲሙ ይመፅእ ነይሩ ኣቐዲሙ ቦታ ሒዙ ገሊኦም ካብ ስፖርት ናብ ስፖርት ከይተመስሑ ድመፁ መስርዕ ጌርካ ኣቲኻ ቦታ የለን ተባሂሉ ድዕፀወሉ ግዜ ብዙሕ ነይሩ እዩ ስለዚ ኣዝዩ ሰሓቢ ነይሩ ኣብቲ ግዜ እቲ ዋላ እቲ ኩነታት እኳ ሕማቕ እንተነበረ እቲ ስፖርት ግን ኣዝዩ ምዕቡል ነይሩ እንታይ ፀልይዎ ይኸውን ትብል ወይ ብውልቂ ንዓኻ እንታይ ናብ ስፖርት ንኽትዝምብል ከመይ ነይሩ ኣብ ስፖርት ቅድሚ ምፅምባልካ ዝነበረ ታሪክ ስድራ ከመይ ነይሮ ተዕልለና እቲ ታሪክ ናይ ስፖርት ቅድሚያ ርሒቑ ዝተበገሰ እዩ ንሕና ከይተወለድና ዝተበገሰ እዩ ጥልያን ኣብ ዝነበረሉ ግዜ ዋላ እንግሊዝ ኣብ ዝነበረሉ ግዜ ኣዝዮም ሓያላት ተፃወቲ ነይሮም ኣብቲ ግዜ እቲ ፕሮፌሽናል ተፃወቲ ኮይኖም ተሸጥኹም በዓል ወዲ ዓብደላ ዝበሃሉ ኤርትራውያን ብዙሓት ኤርትራውያን ኣብ ኢትዮጵያ ከይዶም ናይ ኢትዮጵያ ዋንጫ ናይ ዓለም ዋንጫ ናይ ኣፍሪቃ ዋንጫ ዝወሰዱ ብዙሓት ኤርትራውያን ኣለዉ ካብ ሽዑ ትሒዙ ከኣኒ እቲ መንፈስ ናይ ስፖርት ሓያል ነይሩ ግን ኣብቲ ግዜ እቲ ብኣውራጃታት ተፈልዩ ነቲ ህዝቢ ኤርትራ ንምፍልላይ ዝገብሮ ኣዝዩ ሓያል ምክትታል ነይሩ ስለምንታይ በተን ኣውራጃታት እንዳገበሩ ነቲ ፖለቲካ ክፀሉ መንቲ ብዙሕ ሕለኽላኻ ትኸይድ ነይሩ ካብኡ ተበጊሱ ናብቶም ድሕሪኦም ድመፁ እንዳመፀ ናባና ከዓ ስዒቡ ካብኡ ንድሓር ከኣኒ ስምዒታት ዕላምኡ ካሊእ ዝነበረ ዳሕራይ ግን እንዳተዓረየ እቲ ስፖርት ኣዝዩ ሰሓቢ እንዳኾነ መፅዩ ኣባና ከዓ ካብቶም ቅድሜና ዝነበሩ ናባና ዝሓሸ ከምኡ እንዳበለ ይመፅዩ ሕጂ ኣብዚ ግዜ እዚ ኣቦይ ከዓ ኣብ ሳልሳይ ዲቪዥን ምስ ጋንታ ሰራያ ትበሃል ተፃወታይ ነይሩ ከም ብሽክለታ ቀዳማይ ከዓ ከምኡ ይፍትን ነይሩ ስፖርተኛ ስለ ዝነበረ ብኡ ምክንያት ከዓ ንሕና ካብ ብናእሽትና ኣብ ስፖርት ዓለም ብምሉና የሕዋት ማለት እዩ ኣብ ስፖርት ዓለም ኣቲና ደድሕር ቦና ብምኻድ ከዓ ኣብ
ስፖርት ሜዳታት በአውራጃታት እንከሎ ንዕዘብ ነርና ዳሕራይካ ተፃወቲ ኮይና ኣብ ኩዕሶ ሰኬት ንጎ ኩዕሶ ሰኬት ምሸት ኩዕሶ እግሪ ብሽክለታ ኣብስታት እንዳተሳተፍና ከም ተዓዘብቲ ፀናሕና ናብ ተፃወቲ ሰጊርና ማለት እዩ ብናይ ኣቦና ድፊትካ ኣብ ስፖርት ኣብየነይቲ ጋንታ መጀመርታ ተኺልካ ናብ ኤልፓ ዲኻ ኣቲኻ ናው መጀመርያ ኣብቲ ግዜ እቲ ቀበሌ ዝበሃል ነበረ ግዜ ምስ ቀበሌ መሰረት ዝበሃል ሕጂ ምምሕዳር ዝበሃል ዘሎ ማለት እዩ ምስኦም ይፃት ነይረ ኣብቲ እንዳስላሴ እንዳሽወደን YMCA ኣብኡ ጀሚሩ ዳሕራይ ብቀበሌታት ኣብ ዕዳጋ ሓሙሳ YMCA ኩዕሶ ባስኬትቦል ኩዕሶ እንዳፃትካ ሽዑኻ ናብ ቦቸፊላ ባስኬትቦል ክፃት ጀሚረ ባስኬትቦል ኣብ ቦቸፊላ ምስ ጋንታ ሳንቶስ ትበሃል ሳልሳይ ዲቪዥን ምስኣቶም ጀሚረ ኣብ እንዳፃትካ ምስ ኣዱሊስ ካብ ሳልሳይ ዲቪዥን ናብ ቀዳማይ ዲቪዥን ናብ ኣዱሊስ ከይደ ምስ ኣዱሊስ እንዳፃትካ ምስ ዳህላክ ናይ ፋብሪካታት ምስ በዓል ብርሃነ መላጥ ምስ በዓል ገዛኢ ንስሪ ተኣምራት ኮይና ምስ ዳህላክ ኣፃወት ነይረ ንጎ ምስ ናይ ቀበሌ ትፃወት ምሸት ምስኣቶም ትፃወት ካብኡ ናብ ኣዱሊስ ባስኬትቦልን ኩዕሶ እግርን ብሓንሳ ኣብ ሓደ ግዜ ትፃወት ነይረ ዳሕራይ ሓድዩ ሓዝ ድብል ክስታይ ምስ መፀ ከዓ ምስ ቀይሕ ባሕሪ ካብ ኣብ 83 84 ናብ ቀይሕ ባሕሪ ተሰጊረ ማለት እዩ ስጋዕ መወዳእታ ከዓ ስጋዕ 94 ምስ ቀይሕ ባሕሪ ነይረ ጋንታ ቀይሕ ባሕሪ ኤልፓ ማለት እዩ ኤልፓ ሽማ 10 ግዜ ዝቀየር ነይሩ ሞ ከመይ ዘናይ ዘጋንታ ብፀገም ዝቀያየር ነይሩ ስለምንታይ ኣብ እንዳስላሴ ከለዉ እቶም መሰረቲ ሴዳውያ ትበሃል ነይራ ኣብቲ ግዜ እቲ በዓል መድሓንቲ መላዕልቲ ድጓና ገለመለ ትምህርቲ ፋና ገለ ዝበሃላ ጋንታታት ነይረን ኣብኡ ሴዳው ተባሂላ ተመስሪታ ዳሕራይ ኣብ ቺቸሮ ስቴዲየም ኣስመራ ናብኡ ክትኣቱ ከላ ከዓ ኤሌክትሪክ ተባሂላ ተመዝጊባ ዳሕራይ ፆታት ብዝኾነ ምክንያት ብዝናይ ፖለቲካ ምክንያት ደው ኢሉ ነይሩ እንደገና ክጅመራሉ ምስ ተባሃለ ኣብ 75-76 ቀይሕ ባሕሪ ተባሂላ ተመዝጊባ ማለት እዩ ቀይሕ ባሕሪ ብዙሕ ከይፀንሐትካ እንደገና ቀይሕ ባሕሪ ዝበሃል ሽም ክንሰምዖ ይንደልና ተባሂሉ እቲ ቀይሕ ባሕሪ ከዓ ሽዑ ናብ ኤሌክትሪክ ወይ ኤልፓ መፂ ማለት እዩ ኣብ ኤልፓ ከሎ ከዓ ብጎኒ ሻዕብያ ድብል ሽም ሂቦሞ ነታ ኤልፓ ብትግርኛ ኤርትራ ልኡካን ፓርቲ ኢሎም ትርጉማ ስለ ዝነበሩ እታ ሻዕብያ ብታሕቲ ትፅዋዕ ነይራ ማለት እዩ ኤርትራ ልኡካን ፓርቲ ናታ ኤልፓ ስለዚ ሓሙሽተ እንግሊሽ ኤልፓ ነቲ ናይ ሓይሊ ኣየር ንምግላፅ እቲ ኤልፓ ስለዚ መኻልፍ ስለ ዝነበሮ ማልያ ትክደኖ እዚ ትክደኖ ንምብልካ ስለምንታይ ሰማያዊ ማልያ እዚ ናይ ኤርትራ ባንዴራ እዩ ክራዋታ ጌርካ ትከይድ ሰማያዊ ነው እዚ ናይ ምልክት ናይ ቀይሕ ባሕሪ እዩ ናይቲ ባሕሪ እዩ ገለ ኢሎም ብዙሕ መሰናክል ነይሩ ዋይታ ጋንታ ግን ኣብ መንጎ እዚ ከዓ ናፅነት መፂ ማለት እዩ ምስ ደቂ ጋንታ ከም ዝነበርኩም ፍቅሪ ምትሕልላይ ኣካይዳ ከመይ ትገልፅ ደጋንታ ኢለስ ክፅውዖ ማይክል ስለምንታይ ይሕዋት እዮም ንዓይ ይሕዋትካ ማለት ከዓኒ ኣብ መርዓኻ ምሳኻ ውዕሉ ኣብ ሽግርካ ምሳኻ ውዕሉ ስኻኹም ትውዕል ስጋብ ትራኸብ ወላ ቀዳመ ሰንበት ፀወታ ይብልካስ ቀዳመ ሰንበት ትራኸብ እትዕላል ንበይን እዩ ናይ ሓደ ግዜ ኣብርሃም ተክለ ሃይማኖት ዝበሃል ናይ ሴዳብ ሰራሕተኛ ነይሩ ተቀዳዳማይ ብሽክለታ ከዓ ነይሩ ሕጂ እንታይ ኢሉ ይዋዘ ነይሩ ናይዞም ተቀዳደምቲ ዘረባ ቀጭምፃልካ ናይ ተፃወቲ ኩዕሶ እግሪ ከዓኒ ሞራልካ ክሳይ ገብረካ ይስሓቀካ ይብል ነይሩ ሕጂ ንዑ ናፊካ ኣንጊኻ ትራኸብ ስራሕ ቅድሚ 8 ንጅምር ሰዓት 7 ፈረቓ ኣብቲ ኣፍ ደገ ኮፍ ኢልካ ተዕልል ንግዜ ማለት ንምልክት ኢኻ ስራሕ ትኸይድ እምበር ሰዓት 10 ወፂኻ ንልምምድ ኢኻ ትኸይድ 3 ግዜ ብሰሙን ነይሩ ስለዚ ፍቅሪ ናቶም ኣይወፃልካኒ
ልክዕና ገልጸልኪ ዋላ ኣብዚ ሕጂ ስድራ ቤተይ ኩሎም የለው ናብዚ እቶም ቀረባ ኣሕዋተይ ዋላ ቦይና ኣደይ ማለት እዩ እሶም ስለ ዘለዎ እየ ናብዚ መፅእ ስለምንታይ ውፅእ ኢልካ ናይ ሓባር ዕላል ኣለካ ኣብ ኮፍ ኢልካ ብሻሂ ክትሰትሲ እንዳሓልፉ መንእሰያት ወይ ኣቦታት ኣዴታት ኢኻ ትርኢ ከምቲ ናይ ቀደም እቶም ንኣሽቱ ቀደም ግን ንዖም ክትረክብ ኢልካ ክትመፅእ ሕጂ ኸ ንዖም ክረክብ ኢለ መፅእ ኣነ መትዓቢተይ ኣርኽተይ መፃወተይ መጓየይተይ ኣብ ሕማቕ ግዜ ከዓ መኸፍል ትሽግረይ ማለት እዩ ስለዚ ብኸምኡ ክገልፆም ንኽእል ኣዝዩ ፅቡቕ ነይሩ ማለት እዩ ብጣዕሚ ኣዝዩ ጥዑም ከም ዝብለኪ እቲ ግዜ ፅቡቕ ኣይነበረን እቲ ኩነታት ግን ብጣዕሚ ፅቡቕ ነይሩ እቲ ፍቕሪ ሽዑ ፅቡቕ ነይሩ ብቐሊል ነገር ትሕጎስ ብቐሊል ነገር ትፋለጥ ሰሓቕ ኣብዲልካስ ገለ ፀገም ከም ዘለዎ ትፈልጥ ካብታ ደላካ ሰሊ ዘይብልካ ብጅባኻስ ንዑ ኣሚንካ ትኸይድ ሻሂ ትሰቲ ማለት እዩ ስጋዕ ክንዲዚ ፍቕሪ ስለ ዝነበሮ እቲ እዋን እቲ ኣዝዩ ይናፍቆ ብጣዕሚ ድሕሪ 94 ብድሕሪኡ ነዊሕ ከይፀናሕካ ናብ ስደት ኢኻ ከይድካ ከመይ ስደት ሂወት ስደት ትፅቢት ዝነበረ ንእሽተይ ሓፍተይ ነይራሲ ስደት ሓምላይ ኣድሪ ትብሎ ነይራ ዳሕራይ ኩሉ ግዜ ይሓታ ማለት ዋላ ኣብዚ ከለኹ ኣይትምፃእ ክወፅእ ኣይደልን ስለ ዝነበርኩ ንወፃኢ ኢልካ ይትሕሰብ ስደት ሓምላይ ኣድሪ እዩ ስደትን ሓዳርን ሓምላይ ኣድሪ እዩ ትብለኒ ነይራ ሕጂ ሓቂ ኢኻ ንዓይ እቲ ስደት ከምኡ ይፀኒሕኒ ሓደ ክኸይድ ከለኹ እውን ክተርፍ ኢለ ስለዚ ሓሰብኩ ናይ ዓለም ዋንጫ ክርኢ ኢለ 94 ከይደ ኣብኡ ግን ናይ ቀረባ ኣኮይ ኣብቲ ዝመፃሉ ግዜ ስለ ዝዓረፈ ንዕኡ ውላዱ ነይራ ቤተሰቡ ነይረን ንዕአን ክብል እየ ተሪፈ ኣብዚ ከዓ ኣብቲ ግዜ እቲ 3 ወርሒ ነዊሑ ሓሊፉ ስለ ዝነበረ ካብዚ ከዓ ብስራሕ ኣሰናቢቶምን ማለት እዩ ጅቦ ከለኹ ተሪፈ ብጌረ ሕጂ ሓንጎለይ ኣይተቐበሎ ነይሩ ነቲ ስደት ሂወተይ ካብዚ ኮይኑ ይስማዓኒ ነይሩ ከምኡ ኢኻ ነይሩ ሕጂ ስደት ምዃኑ ኣይተርፎን እዩ ምናልባት ምን ሽዑ ይዕሽወካ ኸውን በቲ ሽዑ ትረኽቦ ዝያዳ ኣታዊ ይዕሽወካ ኸውን ግን እንዳሓደረ ፀንሕ ከሎ ብሕልፊ ብንእሽተኻ ከይድካዮ ሽዑ ክትገብሮ ትኽእል እንድሕር ደይ ጌርካ ዳሕራይ እንዳጎዳእካ እዩ ዝኸይድ ሕጂ ከም ሰብ ስደት ኣይፈትዎን እየ ደይፈትወሉ ምክንያት ከዓ ብዙሕ ምክንያት ኣሎ ስለምንታይ ኣብዚ ዝረኽቦ ዝነበርኩ ኣብኡ ይረኸብከውን ፍቕሪ ኣብዚ ዝነበረ ኣብኡ የለን ፈትዎ ሰብ ኣብ ኣዋርሕ ተቋፂርካ ሽዑ ኢኻ ትራኸብ ምጥዕመካ ዲሎም ኣይጥዕመን ኣነ ናይ ትሰርሕ ሓደ ናይ ቀትሪ ትሰርሕ ሓደ ናይ ምሸት ትሰርሕ ኣብዚ ግን ውፅእ ኢልካ ከይተቋፀርካ ተራኺብካ ትፈትዎ ሰብ ብፅቡቕ ከተዕልል ወይ ክትዘናጋዕ ዋላ ኮፍ ኢልካስ ክትዘናጋዕ ትኽእል ኢኻ ኣብዚ ሕጂ እዚ ሂወት እዚ ስለ ዘየለ ስደት ንዓይ ስዲ ይብልዎ ስዲ ናይ ብድሕሪኡ ኣብ ቀረባ ግዜ ከቢድ ናይ ጥዕና ፀገም ኣጋጢሙካ ከመይ ነይሩ ብኸመይ ኢኻ ናብ ከምኡ ዓይነት ፀገም ኣቲኻ ኩሉ ግዜ ንዝኾነ ይኹን ሓንጎልካ ተዘይ ተቐቢልዎ ክስታይ ትገብር ኢኻ ናይ ሓንጎል ክላእ ሕጂ ከዓ ተብዝሕኻ ኣብቲ መጀመርያ ምስ ኣተኹ ውዕሎይ ኣብ ስፖርት ስለ ዝነበረ እቲ መጀመርያ ምስ ኣተኹ ብኡ ኩሉ ነገር ደው ኣቢለ እየ ነይረ ሓደ 2-3 ወርሒ ድኸውን ስጋዕ ዓዲ ምለስ ሓደ እቲ ዓዲ ሕድሸካ ኩሉ ክትሪኦ ትደሊ ካልኣይ ክምለስ ዓዲ እሞ ዘድልየኒ ገይረ ክኸይድ ገለ ኢልካ ስለትሓስብ ኣብ ስፖርት ኣይተድህብን ኢኻ ኣብቲ ግዜ እቲ ዳርጋ 7 ወርሒ 8 ወርሒ ክገብር ከለኹ ሕማም ሽኮር ኣጥቂዕኒ ማለት እዩ ሕጂ ሕማም ሽኮር ከጥቅዓኒ ከሎ ኣነ ካብቲ ዓዲ ወረቐት ኣይነበረን ስጋብ 2001 ወረቐት መንበሪ ኣይነበረንን ሕጂ ብሕክምና ክመላለስ ኣይክእልን ነይረ ኣብቲ ግዜ እቲ ከይፈለጥኳ እቲ ናይ ሽኮር ውሽጣዊ ሕማም ከዓ ደረጅኡ እንዳወሰኸ ነቕሬታ
درجة እንዳወሰኸ ናብ ነፍሰይ እንዳወዳእኒ ክመጽእ ጀሚሩ እስከይፈለጥኩ ማለት እዩ ድሕራይ ነፍሰይ እንዳዓበረ እንዳቀነስኩ ምስ መጻኹ ብናይ ካልእ ሰብ ወረቐት ገይረ ሕክምና ከይደ ማለት እዩ ሹሕ እቲ ሽኮርናተይ ስጋብ 12 በፂሑ ነይሩ 6 ተንውሕስ ተበዝሐስ 6 ወይ 6.5 ይኸውን ነይሩ عجبت جزيتي بزح نجار لوز قبر جميرة أورجانات ناتي أورجان قرب نداق الناس كيدني ناتي كتنكفو جميرو تعري حكمنا رقيبة جن already كمل شيء كالكم اتشينكتون تحركان وايمي سلمت أنا كم زحايم خمس نداقوركو حنقولي عرفون سلزنا وركو اتي ناي شكوري درجة مراد أبيو نويح تصنيعي شعوتي أب كلتشحن تشاعتن ناي كليت كغير كم دلني ينورني نو دعان تصنيحي قال لنا أسمرا شعو أبوي عريفون نابزغ ماتس مدف سلز نبرني أو كوارتين نابزغ ماتس يحكمنا ناي أبوي ريساوي مقابر بتصيحه تمليسه شو انا بدالس اتي مالتي زي دالس خبر جميره درك 10 عام 8 عام قالن كوين مالتي دالس كيره تكيدني عسر عن سلاز نبره فانكشن ناي نورا مازن لا تصبخ جن ناي اجري حاله خسات غوانيفوني نشته كبد اجري كم زكالو وتا نتا كالو كي تفلتنا حقيقة باز جمرت انفكشن جيرو ابز تقريص مالتي ابز مجمريا تقريص على حرايت انفكشن لعل دي وسلازولو كابز قريص ما زي اب اوغست مستورته اب ابريل كا ناكليت كيار جيرا مالتي حجي كليت كاب غير 3 عامتي غريكا 4 عامتا غيرا مالتي كمي ماس من سيخانيكا استيل من سيخا دلها لحج قلنا نو مالت نيش تيكونكا مخاب سدت كيدكا بقربا كاوات خايت سدت قال نغرات كيركا اتشف كتغبر قال اختغوي قال يا خاتتبنبر تخون عينت اقامات كغاطمكا قال تقبلو كاين مس نورمال دخون سب قبلو يكلني انتي سمعي كانيرو همي جيركا هاندل تغبروني وي كمي جيركا تخلوني يركا انتي ماسي هذا نغر وريدك خبال عشونكا يا بروحو بس درابيتكا خوينكا افتوتو عدخا مستفتو سبكا خوينكا خمال دخون نغر كبيد مخاب سدت مخ احمام توسي هو كسرح لك اختنبر تقونكا قال بزح يو دغتتك نبعلو فاينانشال ليلا يكون كمي تسجيرو زخبت وانا نعنا وانت مكرو نسم كالت بتخاتلتنا بزعزونا دلون عبي تمرت خون سلاز لي ناوش تقنعت زدل دلخ انا بحكي كبيديو كبولو سلازلك يقبلو ما قبالك بس دخونا ولا نورمال حجب زنريو تقبلو قال سب كنا كخم خطع معتي اكثر طبعا نورمال بكازي تقبل له قلب لك كمي نيرت تقبلوا النفس خاطئ من النبركاسي كتقبلوا خمس بالكيو نختزاربو قليل كتقبلوا ግን قليل يخونن انا ግን اتناتي علامه دقي ناشتي نيرن اتودي حجي ود 38 عامت كوينلو ما خليت قالي 17 غيرالا تانيشتكا 14 غيرالا زينا لو انا حلافنت بعابيو نزي خسغرو زيوم ناتي اكاليم بعابيخا بعلت بيتي مالتي ابناي حكمنا بوتا سلتسرح ازي حجازيت نيرانسا ولا تعاسباي نقير ابزخونه صقمكا ابكوني كوينا هم تخيد انت موزي زي يلن مالتكو زي يلن مالت يكونن اب كل صقمناتي تكافر سلازنبرت بزح مورال ناتا دحري ناي دقي دحري خا دفوتو محواتيكا اب سدت الله كلهم ناتي
أزيم سابورت دقور لي سوات ساتهم لنا دحريت خبابي تي أنا أبوستن سلا دغمت كوميونيتي ناتي أبوستن دغمت إيرتراين منساتهم ناشتهم العبيزهم بتعمي كابتم بزح استواصو دقور لي بحفشو خا أب نعناسي دقفتنا زنورو قبل مخيل دبزعو مسايد تصاوتو زنورو قدايم تتصاوت اللو أب باسكتبول أب كوس أجري كاو عليفكي مسايد الجزاوتي عداق عمس لزعبخو محبر عداق عمس تبالو أزجم حيالات محبر علونا نفعت ناشتو منسات بعل ما يتمناي آخريا أبكله خابي دلو الشعب زي ندول اللي بزغونه ولا أنت متسقم الله سوم قد قد سوم كم من راجع بروسي أنا مراي لي ودق له مغنيات انتاي جيتي يا حكيم actually متيوم كابزي عن قرطعين قال خلو نخلو سربرايز يكونكو سلامتاي زغون يكون أبتي لتصاوتو لدنوركو درجة أنت زخون يرو من الوقت محيلن نيرو ونمقبالو يبل شعودن يسلتن ترحين يري ولا مستمع بيدولو مساي متصاوتي على بعل حاد بس دبالو سامي فانون بزحت كم علمت خوينا أبت كوميونيتي نتف لعلي صوتهم قلدهم لعل قلدهم حاجزهم بقى كنا نراخبينا هو هجناتهم حاجز نعي قفيح أدل كفيت اللي مالتي نوح عمتات كاب سرح دوكا تملكو دولكو مثلا النيرو نساتهم أبزل هو جزيه أبقولنا له بحلفتهم من عشت منسات بزع جزي منسات أبناتهم وانين يوم زغيو أو أنا أقوم زحتكم ويكونن كم زدليل يختو لهم كل غاس راحون قديفهم تحادي أسديت عمو تغيلنا تحادي دويلو كم زدليلو هوسبيتال مساعته قصي يتمنا هوسبيتال سيكوريتي سبب انتاي زعتي دلو إلهم دحاتي يوم كوينو بزي عرفتي تي مبصح نيرو هجي زي مثلني بقليل قبلو قريبو تغسبوا بزروحا من بارو بكا سلامتاي إلا قصو بساقو بكدميخا ترسو كل النجر مالتي لعل كله جن بعلت بيتين دكين أحواتين بزح استواتو نيرو بس غاصة برقي إلى مالتي بقليلو طب كليت نهركب كميل قلتي فودو تراقبو لعنت مسكدلاتي وتحالفو كليت ناتي نايدم عينت أو سلز نبرة قليلا نبرن بو مغنياتي قاشو منت عمتن قلن وارحن تتصبي زغا تزركب زنبرة دركابو A وي AB كومينيرو بزي مغنيات كاني نويح جزي وسيدو لي تي قدمنا زي كلية مركابي من الباتا بتاع غازيتا هنجليت ايانيري حادي نشتي منسي شمو سلمون يبال شما بوغن ابتكزيتي أبوستال كله سلز متعني أي نجارن حتى تكون كا أبتي قرب تنزول زنورك جزية سلز نبرة ماتيو كليتك هو إيه ماتيو ودي 4 عامت 4 عامتي فلتكاد ماس كمي يركبكم فاميلي كن أي فلتوني السي فلتوني حدا بنشتو كله الصوت تفوزو حمد نبرة نجيروني حنتي جزيجن أب سراحنا دحرايد نجرن نزي نداتو خلقو مس عبايو ندابا بخيت أب تيجي فيلم نيرو دحراي حاجتين دحندي خدمة قال لي حاجتين إلكتريك مبرهاتي قريصهم لي يبلانمو أنا دحن هبنتي ورقتي لو سيدي تيزنبرن الوقت 15 16 تكون تبزعي نعا خفي لله
كالي ولا حنت قور كون نجري نورا نعا خفيللن كيد عن كزايليو يعريهم لن مالتي بدعري يقول تاي دخف لا ناي مبرات ورقت مساق ميتا ورحي نعا وسدا أنا خفيللن نابنا كيد نيو تعدا مالتي دحري حد جزي متين حتى متين نيرن عيل مبراتي طول عام متيو أي متأنا الورقت لو حتى مو دحنا متأكم مني أي تخاف لاني خن دخوف له سوالو يلم مليسوم مالتي حجي إذا قال عزي أب كم تزيلني أبها أوهاي تبهال عديو زلو كاومتيو دحراي تي دم ناتي عينت رأي ويلو من عين مركبي نابتي مرمرات قبروا لي يقيدو شو مهيبو مرمرة كنا قرأت ولو أبيهم مرمرة يحري مرمرة يقبل لهم دم سوسدو مستناتي دم حدا عينتي نبران شو عمتي نجير نصاي ذكرنا نغا القول عينيره هو دا 10 عمت كلي نيرو شو أنا جن كمز غير كلي أويد فلتكاب لن وتخونتات أنا عايز ذكروني حق عايش حجي دار سلا سانجل عمتي زيلن دلو مالتي السو متيو كهبو إيلو فتين خبني جن تبدم ننمين سلزنا نبرة كهبني كالا بز مخنياتي زخاء تسمعي كايخون ناس مخا نويحة عايزكرون كمان نسخة ذكيرو مخا مزي أتتقيمو لو متيو مخا معرا كلي مش جنزب قلي كنا نبدل لنا هيوت ينانزار بدلنا معرا خندو أكالو تيو كهب انتحين سمعت فات إلى الأخو actually أبي يعني خم جرك عم استقبري لي 4 خم جرك أنا مسنا عايكم حاسيب كا أنا قبلك هيك إني قال أنا بعند كل يتكو أنا برخيلي سلسي أنا بتدلقو ناي حكم النات ناي نيرس كستاي كويني مثلا أبدلقو سي بحال كل يتكنا بركام دغل بلتي لازم واينات نعقد يبكى قليلو أنا قومي تحسبي أنا بحسيب يجن كم زي خوينا يلو السيد حراج نقرأ نقول تزانتا مالتي تي دحلف انت عند قبركو قال أنا قنا يذكروني نيره داري حنتي أب دبي كيد خقبر متوحد خقبر مسحادي عمر دبال عمر يشمو مثلا بسبب تراخيمنا مالتي نسو أب دبي كل نجار وديو أنا كباكستان نحفتو كم تسألو نسوقا نعي كليت كهبني بوشتاو سمعي مالتي كوم هنقبر تسامعنا حرايلو أموداتا كلم حتى تقبر كلون انتاي زمدنا لك وهي انتاي ركب لك مس بولو ولا حنت ركبي ولا له أنا نحفتي كم زي أجير 5 لي أنا كليتك هو السيس معنا قليلو بزي أدوا بيلوما مالتي تي دحري خاني قربا غزي كوفيد أتول غزي خاني كاكم نتا كوفيد متا كابد سابا هذا مكونن بحالي مثلني بسبب غير رقيبه كم زلو مالس تشجيريو مو كم زي خقبر حسوالو قال تباهيلو مجمريا صبايت سمعنا دحراجم ولا نعود تزهبكوس نخالي أخوم جيره كهو يمس بله تسامعنا مرمرا جيرو أنا نابو خمسة مرمرا جيرو كله مستناتي كستاي حدا نيرو أنا يدم عينت حرايت بروسس تجميرو قال ماله أمانجو ناي كوفيد كستاي ماتيو دوي لكل نجار مالتي أجي أبزخنا تحت الزغلو إذا حد يدرهم كلها جن حدا ودرب عن 6 عمت تساعدايو ناي هي ماكينة حدا جيرو مثلا ناتو رقيبهم بهليكوبتر جيروم أبتي نوركو بوستان أمتيهم ونعيكا ساعة 10 حدا نايمشهد دويلهم حجز ماتسيلهم تاي تسمعك كيبو خانم نجيرهم خولا كمان يرو تكون هو ترقيبو لنا أخدقهم ترايم بكا زي أفرق ساعات متسايلهم أنا نبعلت ويثين بحس أخيبنا مالتي شو أناتي هليكوبتر وريدا هابتي خستايوتيهم
መጥዋሕቲ ገይረ ሾ ማለት እዩ በዚያ ኩነታት እዚኣ ከዓ ጃሕር 3 ዓመት ክኸይድ ከም ትኽእል ነጊሮምኒ ሕጂ ሓንቲ ጻዕዳ ኩሊት ሓንቲ ጸላም ኩሊት እያ ማለት ድሕሪ ዝኽንዲ ዝነዊሕ ዓመታት ምስ ረኸብካ ኩሊት ዳግማይ ናብቲ ናይ ምንቅስቓስ ውንድሮ ጀሚርካ ገለገለ ክሓልፍ ኢልካ ትሓስብ ዶ ነርካ ኣብቲ እዋን እቲ ሙኸኣ ክሰኣን ከሎ ከምዚ ከጋጥም ዝተፈላለየ በቃ መሰናኽላት ከጋጥም ከሎስ ክረክብ እየ ዝብል ተስፋ ነርካ ዶ ይኾን? ክገርመኪ ሓንቲ መዓልቲ ከማን ሓሲበ ይፈልጥኒ ማለሲ ረኺበስ ዓዲ ይመፅእ ምዃነ ይርዳእኒ ነይሩ እዚ ክርዳእኒ ከለሃ ኩሉ ግዜ ፅቡቅ ተሓሲብካ ፈጣሪ ከዓ ናቱ መንገዲ ኣለዎ ከምኡ ዝብል ሓሳብ ነይሩኒ ብኡ ምክንያት ከዓ ተስፋ ቆሪፀ ይፈልጥኒ ንዓ ኢሎም ምስ ከድኩ ከማነይ እቲ ኩሊት ከምዚ ጌርናልካ ኣለና ከምዚ 3 መዓልቲ እየ ገይረ ብሆስፒታል ኩሊት ገይረስ ዳር 3 መዓልቲ ወፅእ እወ 3 መዓልቲ በቃ 3 መዓልቲ ገይረ ዳር 3 መዓልቲ ገዛ ክትከይድ ትኽእል ኢኻ ኢሎም ኦኬ ኢለ ከይደ እዚ እግረይ ሽዑ ሓድሽ እዩ ዘሎ ዋላ እዚ እግረይ ከማነይ 6 ወርሒ ክፅበ ዝግባእኒ ዝነበረ ኣብ 2 ወርሒ ገለ ባምቡላ ገይረ ሕጂ ተዓኪም እንታይልኒ እቲ ቅድም ዝነበረ ናይ ኣካላትካ ጥንካሬ ንሱ እዩ ሓጊዙካ ገለልኒ ብዙሓት ከማይ ዳ መሰሉ ኣለዉ ይርኢ ነይረ ዋላቶም ሓካይም እውን ነግሩኻ ፅቡቅ ኣለኻ ከምዘለኻ ብሉኻ ኣነ ግን ብሓይሊ ኣምላኽ ሓደ መዓልቲ ክረክብ ምዃነይ ይርዳእኒ ነይሩ ምስ ረኸብኩ ከዓ ምስ ወዳእቲ መጥባሕቲ ምስ ወዳእኹ መጀመርያ ዳሓተትኩ ነቲ ሓኪም ድሕሪ ክንደይ ንዓደይ ክኸይድ እኽእል ክኸውን ኢለ ሓይተ ማለሲ ብዙሕ ግዜ ከብድኻ ድሓስካዮ ነገር ክተውፅኦ ኣብ ሓደ ቦታ ወይ ኣብ ሓንቲ መዓልቲ ወይ ኣብ ሓንቲ ደቂቕ ተሓስቦ ኢኻ ሕጂ ኩሉ ግዜ ድሓስቦ ዝነበርኩ ሓንጎለይ ብዙሕ ግዜ ዓዲ በፂሕና መፂና ዓዲ በፂሕና መፂና ክብሉ ከለዉ መን ኣለኒ ከማን ኣይብልኒ ነይረ መፅየ ብስ ኣብ ሆቴል ኣትየ መጀመርያ ሕጂ መዓስ ክኸይድ ይኽእል ምስ በልኮ እቲ ሓኪም መጀመርያ ሲሕቁኒ ከምዚ ዘለኻዮ ጥራይ ጥዕናኻ ተኸታተል እምበር ኣብ 3 ዓመት ትኸይድ ኢኻ ኢሉኒ 3 ዓመት እቲ ኩሉ ናይ ሕክምና ናትካ ሪጀክት ከይገብር እቲ ክስታይ ምንቲ ኩሉ ክነራጊፅና ክትከይድ ትኽእል ኢኻ ኢሉኒ ሕጂ ኦገስት 3 ዓመት ገይረ ማለት እዩ መጀመርያ ዝገበርክዋ ቲኬት ምቑራፅ እዩ ነይሩ ሸዓ ቲኬት ቆሪፀ ምስ መን ክኸይድ ኣበየ ክኣቱ ገዛይ ከምዚ ኮይኑ ገለመለ መእተዊ ገለመለ ኣነ ኣይሓተትኩን ነደይ ሒዘ ክመፅእ ነይሩ እቲ ሓሳበይ ንጓለይ ምሳይ ክመፅእ ነይሩዋ ኣጋጣሚ ኣደይ ከዓ ንኤሮፓ ከይዲ ስለ ዝበለት እታ ጓለይና ሒዛ ተኸይዳ ኣነ ናብዚ መፅእ በዚ ምክንያት ከዓ ኣብዛ ዝፈትዋ ዓደይ ከዓ ምሳኺ ዕድል ኣለኹ ማለት ንሕና ብጣዕሚ ኢና ሕጉሳት መፂኻ ነዚ ተመክሮ ብዚ ኮፍ ኢልካ ክተካፍለና ከለኻ ዓብ ነገር እዩ ንዓና ማለት እዩ እንታይ ክብል ይደሊ ኮርስ ተሓሊፉ እዚ ኩሉ ግዜያት ተሓሊፉ ኣሎ ስደትን መንእሰይን ከመይ ተተሓዙ ስደትን መንእሰያትን ከመይ እዩ ትኽብደቱ ከመይ ጌርና ኢና ክስገር ደለዎ እቶም ኣብ ስደት ደለዉ ኣሕዋትና ኣለዉ ህዝብና ሓፈሻዊ ኣብ ውሽጡ ዝተፈላለየ ዓይነት ሕጂ ግድናይ ክኸውን ንኽእል ሽኮር ወይ ናይ ኩንዲት ፀገም ደይ ክኸውን ንኽእል ንእሽተይ ትበሃል ጭንቀት የላን ግን ሓደ ግዜ ሓደ መምህር እንታይ ይብሉኒ እዩ ጭንቀት ከምዚ ገሊኡ ሰብሲ ብጣዕሚ ከቢድ ሽግር ኣጋጥሞ እሞ ገሊኡ ከዓ ንእሽተይ እያ ሕጂስ እዛ ጭንቀት ኮ ንእሽተይ እያ ከመይ ገይሩ እዩ ሰብ ኣኽቢዱ ድርያ ደሎ ገለገለ ኢሎም ምስ ሓተትዎ ጭንቀት ኢሎ ሓዊ ምጣር ሓውሲ ኣብ ርእስኻ ኮፍ ክብለካ የቃፅለካ ምጣር ሓዊ ኣብ ርእስኻ ዓሊባ ከቃፅለካ ሕዚ ኩሉ እዩ ሕጂ በብዓቕሙ ኾነ ናቱ ጭንቀት ናቱ ሽግር ብፍላይ መንእሰያት መሲ
መንእሰይ ኮይንካ ጭንቀት ከመይ ጌርና ኢና ሃንድል ክንገብሮ ደለና ከመይ ጌርና ክንቆፃፀሮ ከመይ ጌርና ክንሰግሮም እንታይ ዓይነት ሜላታት ተጠቀምና ይሕግዘና ትብል ኣባታዊ ምኽሪ ማለት እዩ እዞም መናእሰይ ክተባስኒ እናደለ ኣነ ባዕለይ መንእሰይ እኒኡ ዘሎ እዎ መንእሰይ ኣደላ ውሕዳት እየን እተን መንእሰያት ክሓስብዎን ዘለዎን ሓፀርቲ ነገራት ግን ዓብይ ኣጠቓምታ ክህልወካ ዘለዎ ንሰን ከዓ ንእሽተይ ኮንካ ብዙሕ ነገር ክትገብር ትደሊ ዲኻ ግን ከም ኣቐዲመ ከም ዳዕለልኩኺ ኣብ ሂወትካ ክልተ መዓልቲ ኣይትዘክርን እብለን ነይሩ ቦይ እዚአን ከዓኒ ትማልን ፅባሕን እየን ትማል ሓሊፍካዮ ኢኻ ፅባሕ ግን ኣብ ኢድ ፈጣሪ እዩ ሕጂ ዋላ እንፀርጢርካ ድዩ ሓሪቕካ ድዩ ከምዚ ክገብር ኣነ ከምዚ ኮይነ ኢልካ ተሓስቦ ፅባሕ እንታይ ከም ዘጓንፈካ ኣይትፈልጥን ኢኻ ሎም መዓልቲ ግን ኣብ ኢድካ ስለ ዝኾነት ሓዛዚ ኣብ ኢድካ ዘላ ሎም መዓልቲ እንታይ ክገብር እየ እዛ መዓልቲ እዚኣ ኣብ ኢደይ እንድሕር ኣላ እንታይ ክገብር እየ ብላዕ ረኺበ ኣለኹ ፅቡቕ ድስተ ረኺበ ኣለኹ ፅባሕ ከዓኒ ናታ መዓልቲ ናታ ነገር ሒዛ ክትመፅእ እያ ስለዚ ብዛዕባ ፅባሕ ኣይትሕሰብ ክሓልፈለይ ድዩ እንታይ ክገብር እየ ገለ እዚ ኩላትና ንብሎ እንዲ ትምኒት ኣሎ ፅቡቕ ትምኒት ክትምነለካ ግን እቲ ዝፍፅሞ ናቱ ናትካ ሒዙልካ ኣሎ ካልእቲ ዘረባ ናይ ባባ ሓንቲ ፅሕፍቲ ሰይድልይ ነይሩ መጀመርያ ኣብ ስደት ምስ ከድኩ እንታይ ብለኒ ነይሩ እታ ፅሕፍቲ እንታይ እትብል ናይ ካብ መፅሓፍ ቅዱስ ዝወፀት ጥቕሲ እያ ጫማ የብለኒ ኢልካ ኣይትሸገር እግሪ ዘይብሎም ሰባት ዘክር ብል ነይሩ ሕጂ ንሕና ጫማ ደሊና ኢና ጫማ ንብለልና ከምዚ ከዓ ኣሎ እግርኻ ከዓ ትስእነሉ ግዜ ኣሎ ስለዚ እተን ንጎ ተሲኻ እግርኻ ነብስኻ ትደስስ ሰላም ሓዲር ኣለኹ ሰላም ኣውዕለም ኢልካ ከዓ ትኸይድ ከምቲ ባህሊ ዝፀንሓና ማለት እዩ ንሕና መንእሰያት ክገብርዎ ዘለዎ እዚ እዩ ሎ መዓልቲ ክገብራ ዘለኒ ንግበር ከምዚ ደይገበሩለይ ዋላ ንሕና ኣፍና እኮ ኣብዚ መፃኹ ከምኡ ዝበሉ ሰባት ኣለዉ ንሪኢኹም ኣብ ሰይፍ ዋላ ኣብ ገንዘብ ዘለዎ ከምዚ ዘለዎ ምቸት ዘለዎ ብልኻ እትኡ ዘለዎ ምቸት ዘለዎ እንድሕር ኮይኑ ድሓር እቶም ድመፁ ፈቲኖም ኣለዉ እንታይ ከም ዝጓነፈካ ስለ ዘይትፈልጥ ነዛ ዘለኻያ ተመስገን ትብል ከም ሕልሚ ግን ንሰብ ወይ ንኻሊእ ኢልካ ኮንካ እንትሓልም ንነብስኻ ኢልካ ክትሓልም ስለምንታይ እቲ ደይገበረለይ ትብሎ ንሱ እውን ከምኡ እዩ ድብል ደይተገብረለይ እዩ ድብል ስለዚ ኣይትፀበ እቲ ትገብሮ ፅፉፍ ስራሕ ኣብ ወፃኢ ምናልባት ሰለስተ ግዜ ደይበልዕ ሰብ ኣሎ እኮ ሰለስተ ግዜ ደይበልዕ ምሳሕን ቁርስን የፋርቐን ድራርን ጣዕሞትን ከዓ የፋርቐን ክልተ ግዜ ይበልዕ ስለምንታይ ስድራ ኣለዎ ኣብዚ ስድርኡ ክሓሊ ብዙሕ ነገር ገብር እዩ ደይጋገይ መንእሰያት ኣለዉ ማለት ኣይኮነን ብዙሓት ከዓ ክልተ ስራሕ ድዩ ክልተ ሰዓት ደቂሶም ከዓ ስድርኦምን ናብርኦምን ዝገብሩ ከዓ ኣለዉ ግን ኣብዚ ግዜ እዚ ከዓ ከምዚ እንዳገበሩ ከዓ ሕማቕ ነገር ኣጓኒፎም ምስ ደቀሱ ደይተስኡ ከዓ ኣለዉ ንሪኦም ኣለና ገዛኻ ገዲፍካ ገዛ ፀይባትኒ ገዛ የብለይን ኢልካ ፀርጢርካ ትኸይድ ኣብ መንገዲ ግን ክንደይ ሕማቕ ነገር ትርኢ ኢኻ ስለዚ ካባኻ ዝኸፍእ ብዙሕ ነገር ከም ዘሎ ትዝክር እሞ ግን እዚ ክብል ከለኹ ከዓ እቲ ንእስነት ሓሊፈ እየ ኣነ ብእግረይ ክኸይድ ከለኹስ ማኪና ደይብለ ይብል ነይረ ማኪና ምስ ረኸብኩ ከዓ ከምቶም ዝዛወሩ ደይዛወር ናብ ገዛ ኮፍ ኢለ ክውዕል ድየ ኢለ ሓስብ ነይረ ግን ናተይ ከዓ ኣምላኽ ሒዙለይ ፀኒዐ ከም ሰበይ እቶም ድጎዩ ኣነ ከዓ ቀሲለ ርክቦም ስለዚ እሶም እቲ ዝጎይ ይጎይ ክጎይ ተኽኢልካስ ከዓ ትጎይ ኢኻ ትጎይ ካብ ላዕሊ ግን ክትጎይ ትኽእልኒ ኢኻ ስለዚ ተስፋ ደይምቑራፅ ንእሽተይ ኮንካ ክገብር ይበል ተስፋ ደቁርፀካ ኣሎ ስገሮ ትኽእል ኢኻ ከዓ ክገብሮ እየ ጥራይ ይበል
ሰልዲ ሰብኣይ ገብረካኒ ወይ ክዳን ሰብኣይ ገብረካኒ ቃል መጀመርያ ተሓስብ ትዛረቦ ከምዚ ክገብር እየ ትብል ኣብ መንጎ ብዙሕ ልኽላኽ ጓነፈካ እዩ ኩላና ብዙሕ ልኽላኽ ሓሊፍና ኢና ወላ ፅቡቅ ከለኻ እውን እኮ ልኽላኽ ኣሎ ግን ክገብሮ እየ ተልካ ከዓ ተሓልፎ ኢኻ ማለት እየ ንእሽተይ ሒዝካስ ዓብ ነገር ክትገብር ትኽእል ኢኻ ግን ቪዥን ክህልወካ ኣለዎ ብሓይሊ ድኾን ኣይኮነን ግን ርግኢልካስ ዝግኢልካ ደይብፃሕ ነገር የለን ኣገዳስነት ሓዳር በዓልቲ ቤትካ እንተዘይትህሉ ብጎንኻ እዚ ኩሉ ከመይ ምኻኣልካዮ ምበዳህካዮ ሕጂ ዝዓጥቕሚ ሓዳር ከዓ ነዞም ሕጂ ዘለና መንእስያት ከዓ ገለ ክትብለና በዓልቲ ቤተይ ወላ ኣብቲ እምነቱን በዓልቲ ቤትካ ፍርቂ ኣካላትካ ስለ ዝኾነት ተመርዐ ሓዳር ገይረ ቆልዑ ምውላደይ ኣዝዩ ይሕግዘኒ ስለምንታይ በይንኻ ትኾንካ በይንኻ ኢኻ ትዛረብ በይንኻ ከዓ ንበይንኻ ኢኻ ትሰምዖ ብፃይ ተለካ ግን ተተጋጊኻ ክእርመካ እዩ ፅቡቕ ተለካ ከዓ ይሕግዘካ እዩ ስለዚ በዓልቲ ቤተይ ማለት ከምኡ እያ ነይራ ኣብ ጎነይ ንዓይ ስጋዕ ሕጂ ብሓንሳ ኣለና ብ1994 ተራኺብና ቅድሚኡ ኣብ 87-86 ከዓ ይዕርኽ ነርና ንሳ ቀዲማት ንወፅያ ብድሕሪኡ ኣነ ስዒበያ ማለት እዩ ሓደ ቆልዓ ነርና ኣብዚ እሱ ምስ ተወልደ እያ ኸይዳሳ ብድሕሪኣ 94 ኣነ ስዒበ ስጋዕ ጭቃ ብሓንሳ ኣለና ደቀይ መንእስያት መንእስያት እንዳር ክዛረብ ኮይነስ ደቀይ እናረኣኹ ደቀይ ዝረኽብዎ ንስኹም ኣይትርከብዎ ክብል ኣይክእልኒ ደቀይ ዝረኽብዎ እቶም መንእስያት ክረኽብዎ ኣለዎ ደቀይ እውን ኣብዚ ናይ መንእስያት ምንቅስቓስ ኣብዚ ብዙሕ ኢንቮልቭ ገብራ እየን ኣብኡ ኮይነን ሓገዝ ብዝኾነ ይኹን ሓገዝ ናይ ከምዚ ሓገዝ ክበሃላ ከለዋ ንሕና ብናህና ክንገብር ከለና ሰንከ ንሕና ቃዝየን ወላ ኣስራ ኮና ወላ ሃምሳ ኮና ብዛዕባ ናይ ዓደን ክስታይ ኣለዎን ሕጂ ይነግረኻ እየ እስኻ ናይ ዓበይቲ ነገር ክትዛረብ ከለኻ ረባት ናቶም ናይዞም ንኣሽቱኸ እንታይ ተሓስብሎም ኣብቲ ኮሚኒቲ መዓት መንእስያት እዮም ዘለዉ ናብ ባስኬትቦል ነሰልጥኖም ኮሌጅ ዝወዱ ዝተመርዓው ኣለዉ ኮፍ ኢለን ዕልላ ይዛረባ ብዛዕባ እዚ ዓዲ ከምዚ ኣለዎም ዲ ሕጂ ትነግረን ትፀገም ዝንዝን ፀገም ኣሎ እሞ ከምዚ ጌርና ክንፈትሖ ንኽእል ኢና ብዙሕ ሓሳብ ኣለዎም ሕጂ ኣብ መንእሰይ ህንጥይነት ኣሎ ህንጥይነት ግን መበገሲኡ እንድሕር ደሒስካዮ ኣሲርካ ተደሒስካዮ ኣብ ላዕሊ ይፍታሓካ እዩ ሕጂ ሓዳር ምግባር ፅቡቕ እዩ ቅድሚ ሓዳር ግን ነቲ ሓዳር ነተን ሰለስተ ቃላት ከመይ ጌርካ ተኣስረን ኢኻ ትሓስብ ዘለካ ዓይነት እየን ሰለስተ ቃላት ሓዳር እዚአን ኢኻ ተኣስረን በበይነ እንድሕር ፀወይኸ እንቲ ኣሓሓ እንወይና ብዙሕ ሕማቕ ነገር ክትርጉምላ ትኽእል ኢኻ ብዙሕ ትርጉም ዳኹም እያ ርኽኣኹም እዩ ሰለስተ እንተኾይኑ ግን ሓዳር ትርጎማ ኣብቲ ሓዳርካ ውላድ ኣለኹ በዓልቲ ቤት ኣላ ናና ክንምርዖ ወይ ሓዳር ትገብር ከለኻ ከዓ ምስ ስድርኡ ብምሉእ ኢኻ ትምርዖ ምስ ኣቦኻን ምስ ኣዲኣን ወይ ሳኻ ምስ ኣቦኻን ምስ ኣዲኻን ትምርዓወካ ሕጂ እዚ ክሓስብ ከለኻ ብዙሕ ነገር ከም ዘድልየካ ትፈልጥ እዚ ፈሊጥካ እንድሕር ኣቲኻዮ ግን ንኩሉ ትብድሆ ኢኻ ታዋኽ ከተወግድ ኣለካ ካልኣይ ንዓኻ ድመስል ሰብ ኣቐዲምካ ክትሓስብ ኣለካ ምእታውካ ብሓዳር ክልተ ግዜ ኢኻ ትሓስብ ዘለካ ይኣቱ ኣለኹ ድሕሪ ኢኸ ካኣላ ትሓቶ ድሕሪ ኢኸ እንታይ ኣገብር ምስ መን ኣቱ ኣለኹ ብዙሓት መስመራትና ንስሕት መንእስያት ኣለና ብኡ ደቅና ዋላ ናትካ ምስ ሓውኻ እትገብሮ ምኽርን ምስ ካሊእ ዓሌት ጠፋንቕ ወይ ፃዓዱ ፀለምቲ ገለ ንብሮ ኢና ምምርዓው ምስ ዝኾነ ይኹን ምርዓው ምስ ትፈትዎ ምርዓው ሓጢኣት ኣይኮነን ግን ቅድሚ ምርዓውካ ኣነ ተባኢሰሲ መን ይወሓስ ክተኽለለይ ዝኽእል ክትብል ትክእል ኣለካ ወሓስ ድተክል እንድሕር ኣሎ ተባኢስካ ይትበኣስን ኢኻ ስለምንታይ እቲ ዋሓስ ዘሎ ዓገብ ስኻ ትጋገይልኺ ስኻ ትጋገለኻ ኢሉ ብቋንቋ ከረዳእካ ክእል ደይ ባህልኻን ደይ ቋንቋኻ እንድሕር ኮይኑ ግን
ፍቅሪ ኣብ ቦትኡ ኮይኑ ኣብ መወዳእትኡ ግን እንድሕር ንእሽተይ ነገር ደጓናፍጥ ረኺብካ ዓቕሊ ዝበሃል የለን ኣብ መንጎ ምፅርፃር መፅእ ኪድ ባዕልካ ትፈልጢ ኪድ ባዕልካ ትፈልጥ ብዙሕ ኣሎ ኣብ ዘለናዮ ቦታ ወላ ኣብ ዝኾነ ቦታ ከምኡ ኢልካ ከይድካ ከማንስ ናትካ እንድሕር ኮይኑ እንታይ ትገብር ዘለኹ ትሓስብ ትምለስ ስለምንታይ ኣብ ገዛ ደቅኻ ኣለዋ ኣሕዋትካ ኣለዉ ኣበይ ክገድፎም ትብል ወላ ሓሪግካ ከይዱ ፃለይ ክትብል ፀኒሕካ ትምለስ ደይናትካ ትኮይኑ ግን ምስ ወፃኻ ተዓፂሉ ወይ ሳብ ምስ ወፀት ተዓፂሉ ትማዕፆ ተመሊስካ ክትኣትወ ትኽእል ኢኻ ሕጂ መንእሰያትና ቅድሚ ኣብ ሓዳር ወላ ኣብ ዝኾነ ኣብ ጥሪት ክትኣቱ ከለኻ ጥሪት ትገብር ከለኻ እኮ እታ ምሳኻ ትመፅእ ድሕሪኻ ናትካ ተዘይኮይና ጨካን ክትኮን ትኽእል ሓንቲ ግዜ ብትጋገ ደጥረኻዮ ጥሪት ሒዛቶ ክትከይድ ትኽእል ወይ ንስኻ እውን ከምኡ ጌርካ ንበለፅ ኢልካ ኢትኻ እውን ደጥረቶ ንብረት ሒዝካ ትኸይድ ናትካ ትኾይኑ ግን ውዒልካ ሓዲርካ ዕረኮ እዩ ስለዚ ንሓዳር ተኣትው ከለኻ እዘን ሰለስተ ፊደላት ኣሲርካ ኣሳሲርካ ይኣቱ ኣለዉ ድሓርከ ኢልካ እዚአን ተሓትት ነፍስኻ ስፖርትን ስደትን ከመይ ኢኻ ትገልፆ ካብ ስፖርትን ኣብ ስደት ኦፍኮርስ ኣብ ምግዛእ ትሪኢኻዮ ቁሩብ እውን ኣብ ናፅነት ኣርኪብካ ኣለኻ ሳብ 94 ሕጂ እውን ኣብ ስደት ኣለኻ ከመይ ትገልፆ ስፖርት ንጥፈታት ናይ ስፖርት ኣብ ስደት ከመይ ትገልፆ ብስፖርት ሓቂ ሓይሽ ኣብ ስደት ብዙሕ በለፅ ኣሎ እንተተጠቒምካ ኣሎ ብዙሓት ደቅና ኣለዉ ሕጂ ብስፖርት ስኮላርሽፕ ረኽቡ ነፃ መሃሩ ኣሰልጠንቲ ዝኾኑ መንእሰያት ኣለዉ ብኡ ጌርካ እቲ ሰሪሕካ ትረኽቦ ብኣቋራጭ ክትረኽቦ ትኽእል ኢኻ ስኮላርሽፕ ብነፃ ትምህርቲ ትመሃር ኣለኻ ካብቲ ሰብ ኣብ ወፃእሲ ኣባና ብሕልፊ ኣብ ኤሮጳ ንድዒ ኣባና ግን ወላ ኣብ ዝለዓለ ደረጃ ክትከይድ እንዳተለቅሓ ኢኻ ትመሃር ሕጂ ብዙሓት ንፉዓት መንእሰያት ኣለውና ብነፃ ትምህርቲ ዝመሃሩ ሕጂ ንስፖርት ብኸምኡ ዓይነት ተሪኢኻ እሞ እንተዓቢኻሉ ፅቡቕ ኣድቫንቴጅ ኣለዎ ብዙሕ ቀረብካ ኣለዎ ከምብሌትካ ክትሰርሕ ትኽእል ኢኻ ሰልጣን ኮንካ ትሰርሕ ኣማኻሪ ኮንካ ትሰርሕ ከምዚ ትሪእዎ ብቲቪ ሚልዮናት እዮም ዝኽፈሉ ኣብኡኻ ከምኡ ትገብር ትኽእል ኢኻ ግን ክሳብ የድልየካ ቪዥን ናትካ ኣብ ስፖርት ከምዚ ገይረ ክዓቢ እየ እትብሎ ክህልወካ ኣለዎ ኣብዚ ዓድና ሕጂ ብዙሓት ተፃወቲ ንፉዓት ኣለዉ ግን ኣብ ጠመተ ንስፖርት ብካልኣይ ደረጃ ወይ ብሳልሳይ ደረጃ ዝሪእዎ ኣለዉ ኣብ ዘለኻዮ ዕድመስ ዋላ ካብዚ እውን ኤርትራውያን ኣለዉ ፕሮፌሽናል ተፃወቲ ኮይኖም ተገዚኦም ብቀሊል ገንዘብ ዘይኮነ ዝፃወቱ ሰባት ኣለዉ ኣብ ዓዲ እንግሊዝ ኣብ ዓዲ ጣልያን ዋላ ኣብ ኣሜሪካ ኣለዉ ደቂ ኣንስትዮን ደቂ ተባዕትዮን ሕጂ ብኸምኡ ዓይነት እንድሕር ሪኢኻዮ ኣብዚ ዓዲ እውን ብልጫ ኣለካ ዝኾነ ይኹን ትምህርትታት ክመፅእ ከሎ ኬድካ ኮርስ ትወስደሉ ብዙሕ ብልጫታት ኣሎ ነመሕለፍ ግዜ ኢልካ ትጥቀመሉ ትኾንካ ግን ፅቡቅ ኣይኮነን እንታ ከም ደጓንፈካ ፅባሕ ንጎ እንድሕር ኣብ ዝበለፀ ደረጃ በፂሕካ እሞ ሕጂ ከምዚ በዓል ነጋሽ ተኽሊ ትበፂሖሞ ዘለዉ ኣብ ኮሚሽን ደረጃ ብቐሊሉ ክትበፅሕ ትኽእል እንድሕር ኮንካ ዋይናት ብውዴት ከምኡ ዓይነት ደይ ትሕዞ ስለምንታይ ነቲ ሰብ ነቲ ተዓዛባይ ወይ ነቲ መንግስቲ ገሌልካ ኮንካ ንፃወት ነነብስኻ ኢኻ ትፃወት ክትዓቢ ተኾንካ ከዓኒ ነነብስኻ ኢኻ ትዓቢ እዚ ብኡ ደረጃ ክትሓስቦ ዘለካ እምበር ክላእ እንድሕር ትብል ኮንካ ክላእ ካልኣይ ክላእ እዩ ድምፅእ በዚ ክላእ ትብል በዚ ክላእ ትብል ንስኻ ግን ኣብ ኩሉ ፈትን ንፉዕ ተፃዋታይ ተኾንካ ካበይ ዓዲ መፂ ይርአየካ ኣሎ ኣይትፈልጥን ኢኻ ኣብ ስቴድየም ኣስመራሲ እንዳፃወትካ ኤርትራዊ ጥራይ ኣይኮነን ዝርአየካ መዓት ኤምባሲታት መፅኦም ዝርእዩ ኣለዉ ወላ ንቱሪስት ኮይኖም ድመፁ ኣለዉ ስለዚ ናትካ ዕድል ስለ ዘይትፈልጦ እቲ ትሕዞ ፅቡቅ ጌርካ ሓዞ መንእሰይ ኮንካ ኣርኣያ ኢኻ ትኸውን ብዙሓት መንእሰያት ሃገር ዳሃንፁ ዘለዉ ሳቶም እዮም ዝከላኸሉ ዘለዉ ሳቶም እዮም ሂወቶም ኣብ ኢዶም ሒዞም ማድኸ ዘለዉ ሳቶም ብዙሓት መንእሰያት እዮም
نحنا كم دليتنا بزندا متانا بلعنا ستينا تጻወتنا ህዝብና ረከብና ከይድ ገብር ደሎ ሳቶም ኣብ ዝኾነ ኮርነር ዝኾነ ንዓና ዘጥቃዕ ነገር ንኸይኣቱ ህይወቶም ከፊሎም ስንኩላት ይኹኑ ዋላቶም ጥዕያት ኣብኡ ኮፍ ኢሎም መዓት መንእሰያት እዮም ብዙሕ ነገር ዝገብሩ ደለው በቶም ውሕዳት ንዖም ክትልክሞም ፅቡቅ ኣይኮነን ስለዚ መንእሰይ እንድሕር ኮይኑ መጀመርያ ደው ክብል ክኽእል ኣለዎ እታ ደው ዝብላ ከዓኒ ኣነ ይኽብል ደሎ ኣነ ክገብሮ ኣለኒ ወዲ 50 ወዲ 20 ብሓደ ክጎዩ የብሎም እቲ ወዲ 10 80 ከመይ ትኸይድ ከሎ እቲ ወዲ 50 ግን 10 ከመይ ይኸይድ ተፈጥሮ ኣሎ ኣተሓሳስባ ከዓ ብስለት ኣሎ ስለዚ سون من سيسل زمان كنا عون تملكتك هراي تقبلي الله عدم مصحا مستزاوركا تسفاي جبرفتنا سبورت بوتاتات زورو الكاتخون قدفتن قدن تخدن نبركمو كمي يعني كا حفشاوي سبورتنا عدنا كمي رايكا مصايو مزحجي زلو بقعات نيتهم تساتفتنا سبورت ابقمت باتيخا مصاي سبورتنا عدنا هم رايك أتي يرأي كان ديو أقرب أبو حد أوارحلي وياو أقرب عامتات بزح نجار تصبق كم تري اتزال ألم التحاسبه سلزخونه أبكروا جزء بزح نجار يرأي كا كاليجن كم زبلك تي زخدوز نوركو بوتاتات كيدي ولا زقيح مريت ولا زي حنت زي كركوا حجي خدايت صباح اكشولي ميدا الفات بالنيرا برجما نعاخريا يهنته سخا امني انيرا نمجمريا غزي اب تاريخ ناي ايرفا ميدا ناي بينا ميدا الفات بايل صوا الفات راح ينيروا اوكي حنتي اب غزي درغي زخسبنا لا ساترحنا الفا ميدا توهيلا نمجمريا بعلنا اني እንዳጸረግنا قرب بقى لون مدقيرة نيرة لازم تصبح خير خريعة أب كم تختألن أنا كحفشاوي من سياتن شاشال ميدان في لايك أزيادة ساو أرباس لتكتاتلو كميان لنا كميك خنكونا لنا أبوتنا عندها بعين من سيات كميان لنا كابتي أزي دس دبلن نجر حدا سيو وحدات كا قريت الله أن سنكاد حري مودات هاجبرن قدم بتصبق جمر بألفي أوت عدلو من ساك أزيوم نطفات من ساعات هالوناو ولا بأي تي تسرحو ولا بتكنيكال سرحناي سلكي خناي إلكترونيكس تسرحو بزحت هالونا لكن قربا توم قريت عدلن أبزنا عدوم دلوم دحر دبل الرأي له السواء خبرنا يدب كسنا نحن كتير نحنا أب تي في مسوم دري وات رحنا ويكلت تي في غيركا اسخا نهاجر كاتريساتهم ناتهم معلتاون فتاتهم دريو حجي أب أمن أبز عدد له من سياتن قابله بزح جزء مرخاب دبها ليلا علو نطفات معلتاوي دقبر دحبرو علو اتم دوزع خاني بعلفزناي تيك توك على طوطقينا نولنا ناي تيك توك على مسماسه كابتي ميديا بقى ديلا قولو بزعات وحدات تمرتهم بزانا ولو نخو تقامل تونكا ازي غدايو مساتو منكم ابز دلو قدر اخوغن حيالات من ساعات له بألفي أبز هوتيل دنور كل جزء أب إمبريال هوتيل بزعت من ساعات رأني رأو يحطهم على لهم أدل سلزر خبكو مسألة كوفي لعلهم أتحساس بقوم زرار بقوم بتعم دس بلك ولا بتخالي شخصتي كم أمل جيريس إلى يدعلل من زخونه ولا بيني كوفي لشخص لجاتي لتم سقاب حجي زقوانا فني مأنسات أزيوم حنقولهم كفوت
ጥራይ ንእሽተይ ምድፍእ ደድልዮም ንሕና ክንደፍእ ቁርባት ኢና እሶም ከዓ ከም ዝቕበልዎ ፍሉጥ እዩ ንሕና ናይቲ ስድራ ቤት ክስታይ ግን ኣሎ ሕምቀት ኣሎ ሓቂ ሓይሽ እሱ ከዓ ስደት ጉያ ስለ ዝኾነ ንደክም ኣብ መንጎ ጠጠው ንብል ነቲ ክልቲኡ ኣብ ዓድን ኣብ ስደትን ዘሎም መንእሰይ ንምርኻብ ንሕና ዛዕቲልና ኣለና ንሕና ንመፅእ በይንና ንመፅእ ደቅና ኣለዉ ንምንታይ ደቅና ሕዝና ኢና ምንመፅእ ደቅና ብዛሓንሳኣ ምስ መፁ ንሪኦም ኣለና ካቴድራል ብዙሓት ሪኦም እየ ምስ መፁ ኣብዚ ተላልዮም መሓዝት ኮይኖም ኣለዋ 3-4 መዓልቲ ዝወሰኻ ኣብዚ ምስ መፃ ኣብዚ ምስ ክልተ ሰሙን ገሊሎም መፁ ኣብዚ ምስ መፁ ግን በቃ ኣታች ኮኑ ምስቲ ሳቶም ቋንቋ ትግርኛ ክመሃሩ ደሊ ኣብ ኤሮፓ ዝነብሩ ዘለዉ ብዙሓት ትግርኛ ዝዛረቡ ስለ ዝኾኑ ፀገም የብሎም ኣባና ግን ኣብ ኣሜሪካ ቅድም ትምህርቲ ትግርኛ ንምህር ነርና ግን ናህና ጌጋኻ እንታይ ነይሩ ፅሑፍ ንምህሮም ትምህርቲ ትግርኛ ብፅሑፍ ንዓቶም ኣብኡ ኣይጥቀሙሉን እዮም ትምህርቲ ትግርኛ ብፅሑፍ ኣብዚ እዩ ዝያዳ እሳቶም ዝያዳ ክንምህሮም ዝግባአና ቋንቋ ምዝራብ እዩ ቋንቋ ደ ስለ ዝኾነ ምዝራብ ኩሉ ቋንቋታት ናህና ክትዛረቦ ክትክእል ኣለካ ኣብ መፅሓፍ ኣብ ኣሜሪካስ ኣብ ቤት ፅሕፈት ከድካ ብትግርኛ ቋንቋን ክትፅሕፍ እቲ መፅሓፍ ደረጃ ሓልዩ ይመፅእ እቲ ምዝራብ ግን ናይ ግድን ኣብ ገዛኻ ብትግርኛ ክመሃር ኣለዎ እቶም ትግርኛ ተዛረብቲ ካሊእ ቋንቋ ኸም ብሌን ሳሆ ዋላቲ ትግራይ ብሙሉ በብቋንቋኦም እሱ መሊኾም እንድሕር መፅኦም ንዓቶም ቀሊል እዩ ኣብዚ ቀሊል ብሓንሳእ ክኾኑ ዝኽእሎም ኳ እዩ ቋንቋ እዩ ስለንታይ ዝብዚ ዘሎ ዝበዝሕ 90% ቋንቋ እንግሊዝ ትኽእል እኳ ተኾነ እሳቶም ግን ትግርኛ ከይከኣሉ መፁ ድሕሪ ትግርኛ ዝዛረቡ ኮይኖም ኩሎም ክረዳድኡ ክእሉ እዮም ዝያዳ ኻኒ ምሕዝነት ትገብሩ ደቂ ሕጂ ኩሎም ትግርኛ ተዛረብቲ እየን ጓለይ ክትምረቕ ከላስ ብትግርኛ ስፒች ገይራ ኣቕሪባ ብዙሓት ከምኡ ኣለውና ሕጂ ኸዋና ናህና ኮሚኒቲ ብትግርኛ ንባብ ዘንበቡ ኣለዉ ስለዚ ንፋዓታው ኣለውና ኣብዚ ግን እድበለፁ መንእሰያት ከም ዘለዉ ተዓዚበ ቅርብ ኣብታ ኣብ ኣከዳድና ቅርብ ፅቕጥ ደብለላ ኣነ ኣብ ኣከዳድና ከመይ ኣለ ኣከዳድና ኣረኖ ዝተሓቲ ተስፊዎ ዲኹም ኣረኖ ትቆድቦ ዲኹም ቻርኔር ኣረኖ ትገብርሉ ብሕልፊ መንእሰያትና ኣዝዩ ጥቡቕ ስረ ብታሕቲ ስለ ዝገብሩ ናይ ሓቂ እንዳኸዱ ከለዉ ድመፁ ዘሎ እዮም ዝመስሉ ስለዚ እዚኣ ክትንቀቕላ ኣለኩም ኢለኪ ሓንሳት ክበኣሱን እዮም ግን ነብስኻ ምሕላው ዝበለፀ እዩ መጀመርያ ከዓኒ ሰብ ንኽትበሃል ኣከዳድናኻ እዩ ሰብ ትገብረካ መጀመርያ ምስ ሰብ ክትቀርብ ዋላ ባዕሉ ክትፍትን እየ ትኽእል ሓደ ዘይርባሕ ክዳን ጌርክ መፂኺ እትቐርብዮን ዋላ ውሽጢኺ ዘይሮ ከሎ መፂኺ ትዛርብዮን ነንመይኒ መጀመርያ ክዳንኪ እዩ ትርኢ ሓቂ ሕጂ መጀመርያ እስኻ ዝኾነ ሰብ ኣቀራርባኻ ወሳኒ ተቐርቦ መውፆ ከለኻ ከማኒ እንድሕር ክዳንካ ደጥዒ ኮይኑ እኮ የርዕቂት ሰብ ሕጂ ኣይኖ እቲ ስታይል ኣሎ እዚ ናይ ወፃኢ ክሳይ ይተኣታቶ እዩ ስልጡን ዝኾነ ነገር ክትገብር ደልኻ ግን እቲ ንኻና ይስልጡን ሕጂ ትሪኦ ኣለኺ ኩሉ ዝመፅእ ዘሎ ጨጉርካ ኣፍሮ ትገብሮ ቅዲ ሓደ ግዜ መላጥ ቁናን ነይሩ ገለ ሕጂ ግን ናበይ ይምለስ ኣሎ ሕጂ ቃስረ እንታይ መፅእ ኣሎ እንታይ ክትብሎ ብዛ ዓዲ ቦይፍሬንድ ትበሃል ኣኬደ ቦይፍሬንድ ጅራ ኣብ ግፍዕ ዝበለ ስረ ወዲ ተባዕታይ ጓል ኣንስተይቲ ትኽደኖ ማለት እዩ ከምዚ መፅእ ኣሎ እዚ ንሕና ከዓ ቀደም ፓርቲ ክትኣቱ ከለኻ ጓል ክትምስጥ ኢልካ ወይ ጓል ከምኡ ጃንጎ ዓይነት ጃንጎ ኢና ንብሎ ነርና ሽዑ ንሕና ግፍዕ ዝበለ ስረ ጌርካ ትኸይድ ከምዚ ነይሩ ሕጂ ከዓ ናብኡ ምለስ ኣሎ ስለዚ ንሕና ኢና ስልጡናት ነርና ማለት እዩ ሓቂ ሕጂ ኣብ ከምዛ ዝብለኪ
طوي سر جزيهم سب بزي خساجرو وشارني راتولو نحن إزي نخاطو تاخد شارني رات قبر بزي تلو تجز ساتون ስለዚህ ሓንቲ ዓይነት ፀይጥ ከመዚያ ተወሰንበር ካልእ ብጣዕሚ ደስ ብለን መንእሰያት ኣብ ዘለዎ ካብ ልዓልከስ ኣብ ስደት ደቅኻ ክትዕቢ ዘለዎ ክብደት ዘለዎ ቻሌንጅ ብድሆታት እንታይ እዮም? እዚ ኣረኖ ስጋዕ ኣብ ስደት ዘለና ክትፈትሑ ኢልካ ብዙሕ ተፃሪኻ ማለት እዚ ኩሉ ወላዲ ናብኡ ተሰዲዱ 3 ስራሕ ብሰርሑ ኣለዉ ኣብ ሰሙን 100 ሰዓት 102 ሰዓት ዝሰርሑ ስድራ ቤት ኣለዉ ሕጂ እቲ ናብራ ስለ ዝሕይለካ ስኻ ከምኡ ትገብር ኣብዚ ግዜ እዚ ከዓኒ ደቅኻ ትሃስብ ማለት እዩ ንዖም ከተቐቢልካስ ንዖም ተጥፍኦም ክልተ ስራሕ ትሰርሕ ደቅኻ ኣብ ገዛ እንታይ ገብሩ ወይ ኣብ ደገ እንታይ ገብሩ እቲ ምክትታል ትቕንስ ማለት እዩ እንድሕር ስራሕ ቀኒስካ ናይ ደቅኻ ምንክብኻብ ክትቅንስ ኢኻ ናይ ደቅኻ ምንክብኻብ ተቐኒስካ ከዓኒ እቲ መነባብሮ ከዓ ይቕንሰካ ማለት እዩ ሕጂ ኩሉ ሓቂ ይባሃል እሱ ግን ኣብ ስደት መንእሰያት ምዕባይ ማለት ናእሽቱ ቆልዑ ምዕባይ ማለት ኣብ ኤሮጳ ምናልባት ሓገዝ ናይ ህፃናት ኣሎ ካብቲ ናህና ሲስተም ሕይል ድበለ ማለት ፅቡቅ ዕረፍቲ ኣለዎን ኣሜሪካ ግን ታድህቡኻ ሕጂ እኳ ሓይሽ መስለኒ ወርሒ ድዮም ገለገለ ውበለዎም ቅድም ወሊዳ ጓል ኣንስተይቲ 2 ሰሙን ተዛ ዳርኡ ቤቢስተር ኢኻ ትገብረላ ወይ ኣብ ገዛ መፅያ ትርእልካ ወይ ኣብ ገዛ እትርዊ ጡብ ጠቢቡ ዳዓቢ ህፃን ብዙሕ ኣይነበረን ሕጂ ሓይሽ 2-3 ወርሒ ያርፋይን ግን እቲ ብድሆ ናይቲ ዝያዳ ሕጂ ናብ መንእሰይ ድመፅእ ዘሎ ከባቢ እዩ ፋሕ ድበለ ቦታ ኢኻ ቅድም ይሕዋትይኹም ኢልና ንዕብዮም ዝነበርና ሕጂ ክመርዓው ወይ ብሓደ ሓዳር ክገብሩ ክትሓስቦም ከለኻ ሓፍተይ እንዲያብሉኻ ሕጂ እቲ ናህና ጊጋ ከምኡታት ተሰሪቱ ኣብኡ ሓፍትኻ እኮ እዚኣ ሓፍትኻ ብሓንሳ ኣፃወቱ ዋላ ባስኬትቦል ኩዕሶ እግሪ ክነፃወቶም ከለና ኣብ ሓደ ኩርናዕ ኣሕዋትይኹም እንዳበልና ንዕብዮም ስለምንታይ ብሓንሳ ኣብ ካልእ ከይከውዱ ኢልና ኢና ንሓውን ንፅቡቅ ድልየት እዩ ሳቶም ግን በሉ ጓል ክስቶ ኣለካ ወዲ ክስቶ ኣለካ ክትብሎ ከለካ ሳዳ ሓፍተይ እንዲያብሉኻ ሕጂ ነቲ ኮሚኒቲ ክስታይ እናገበሩ ከይዱ እንዳግፍሖ ካብኡ ወፁ ቤት ትምህርቲ ምስ ኣተዉ ኣብቲ ቤት ትምህርቲ ምስ ካልኦት ሰባት ላለዩ ሳቶም ከዓ ምስ ካልኦት ሰባት ምውሳብ ብዙሕ ከምኡ ይበዝሕ ኣሎ ሕጂ ንሕና ከዓ ፍርቂ ካብዚ ሒዝናዮ ድኸድና ኣለና ጥፉእ ወለሌላ ኮይና ንሕና ፍርቁ ከዓ ውዶ ማዕበልና የለና ሕጂ ክልቲኡ ሪኢኻ ከመይ ጌርካ ምሸት ትወፅእ ደጓል ዓድኻ ንምንታይ ምስ ፀላም ምስ ፃዕዳ ከይድካ ከምኡ ዘረባታት ከዓ ኣሎ ሕጂ ኣብቲ ኣብ መንጎና ዘሎ ሓሳባት ይጋጮ ኣብቲ ዓድኻ ከምዚ ናይዚ ዓዲ ይኮነ ርእሱ ድን ኣቢሉ ድኸይድ ውላድ የለን ኣብዚ ከይትኸይድ 8 ከይተምሲልካዮ ውላድ ወዲ 10 ዓመት ሕራይ ኢሉ 7 ኣት ኣብኡ ግን ከይተምሲልካዮ ኣብ ድሌት ምስኢድ መፃክ ገዛ ተዓፂኻዮ ፖሊስ ፀዋልካ ተሃሪምካዮ ትገደደ ቤት ማሰርትካ ትኸይድ ሕጂ ዝፍርሒ ስለ ዘሎ ክትቆያቆ ኣይትኽእልን ኢኻ እሱኻ ንዓኦም እንታይ ገብሮም ዋላ ኣብቲ ቤት ትምህርቲ ቆሙ እዮም ድምርዎም ንኣሽቶም ከለዉ ሕጂ ውሕልፈት ናቶም ሲስተም ኣዝዩ ሃሳይ ኮይኑ ዘሎ ወዲ 10 ዓመት ድሌቱ ቹዝ ክገብር ኣለዎ ክመርፅ ኣለዎ ብለኻ ቤት ትምህርቲ ከይዶም ከምኡ ድብሎም እንተኮይኑ ክትዛረብ ኣይትኽእልን ኢኻ ሕጂ ነቲ መንእሰይ ኣብ ቀረባ ስለ ዝኾነ ብዙሓት ከምኡ ገይሮም ይሃሲቦም ኣለዉ ንወለዶም እንታይ ኣተወካ ድብሎም ኣለዉ ስጋ 18 ሽዑ ስኻ ከዓ ናበይ ትግደድ ትወላዲ ውፃለይ 18 ምስ ገበረ ውፃለይ ትብሎ እንድሕሪ ወፂኻ ናበይ ከም ዝወፃእ ኣይትፈልጥን ኢኻ ኣብ ዓድና ደቂ 4 ኮንካ ምስ ወላዲኻ ትቕመጥ ቤት ትምረቕ ቤትኻ ወላዲኻ ትሕግዝ ኣብኡ ግን ከምኡ ዝበሃል ነገር የለን ገና ውፅለይ ከይበልካዮም ባዕሎም ባልጆም ሒዞም ወፂኻ ደገ ምውፃእ ፋሽን ከም ድሌቶም ክኾኑ ምእንቲ
أجي بده ناي منسي وي ناشتو أو هتعبي حي لبل أبزي كل ولا دي خاي أمن قدا عليك حسب قدا في بلكا أو يلا قدا في الكائن ولا ركا أنا بخاي تقلب تدمت أنت الكاب لكا أجي هم سلازو خوني قليل يخونن مغابر سيخاني اسخاتكم بتاد اللهكم يوم تماوت أبو كل نجر قريب كارلو إتي العليو يدليو نسون لحد عم خاينو أب مفررة حوي كاني كم زغبري خمسة زغبري أو يبصح أجي أزي خا تنكو كون تدلي تنكو نرت كون كاكا بزح مسنا قلالو أجي أنا كابناتي experience دكاي كم حج خلت سلسة زي متعني رين نابزي رينوين تعدي ولا ناشتين برامبر رينوين حجي قربنا يتعدي مقرات اللون ولا سقى حجي ذكره شافت فت بربرة فتوين بربرة 5 جرات اللي حتى أموي قال حجي كل ختم صو خلت سلسة قول عليك كأنه بحاس ختم صوم تسجن أبز متيهم بحالهم حزهم إشتي ولا خيكر ببحد غير كاي تصدم قال يجازا دي يقولوا له بزمته ودي يقول كم يجي رقم صومي الكات حسب سمك حقهم ما بزمتهم كم تزدليو أما على تغلط جي شاور ولا كم ديت كاستايد رخبو أبزي نجزي يخمو كم تحصل تموتوا مالتي حقهم يوم نحن جنس لازم نبرنا له سواي تموتوني خنعها حدش نقرأ يكون نتم منسيات جن أبتعدي نعوم بدهين عنها أزي بدهي سدتنا يحترنا يدبال of course كبيد عبز هون بده إيهم تعرف لهم عم مفتح هون تاي قبل توصل بتكون خون خير قال كم إلنا إني نبرنينا سامع صم مفتاح هذا لا مزحون هذا ولا حدا مخاطر عترف خفيت كاس مخاطر عترفات هذا لا أجي حدا تصفحن قرص يقولنا بعرف سقاتكم بزيهم سي تي كله أو تصعد له نباهم يمت سوهم قلت لهم أنا كنا نكلم من كلمة مفتاحي وخا كم زازو لك يا حدا إذن زبالكم عالتات تمالن صباح بحالا كتحسبني بالكان كم استزيجرس كم زخمس استزيجرس سو سلاز خدي صباح ناتكاب أبيد فتاريا تسفادي مراد راي نيشتي حسب تانيشتي تحسبان دحر كوين هالكا دعوة خيات غيب دحركا أمور داتا كل نجار قد في كاهم تخيل تفلت عليك نايبوي مخرين تاينيرا إتكاتي بيتكا فتاري زهبكا مغمت إيولان كبكات دليس إيولان قوس داين غالي كم زي أزبلت إيده هو باي كم زي نحرار الكاقن مغمت اللاتا تادي بكا أبزي حد كمتا ناس كان على الكامالتي لذي هاب كتو هاب حجز كتحجز سب توخت كتو لا كله إزي نحرجركا رايناتك عبي مالتي لذي أنا حرجركم بأخذ جمر خيلي جاب تقرتي عندها حجز أنا خنجبرة كوني نذهب كان مخري دقيمة بشمتها تتلي تعمل عملية وركن كابل بإيده مسكنة كان يزخل تمكرها خيب كا نايل بخاس لذع للكاني دقيمة دقاقيمة مسكنة كام مالتيو كرات خطتلتنا مس قديم سبورتينيا إفرام منكست أبزا كايدنا يسفح زبالة إعلام مس هيوتو أساسيرو نعنا يتأكمي زبالو تسفاز خوننا نقرات بجح كألنا تانيحون سخاتكم دمها بزا قربنا عاجبكم كتكون تسفانا مولي أبقى تسالي بخالة تشتغسان نراخب سسناي